አቡነ አረጋዊ ብንኡሶም ዓቢ አቡነ አረጋዊ ስውር ገዳማዊ ናይ ዳሞዮ ባሕታዊ ሃፍቲ ኽብሪ ውዳሴ ጸሊኦም ጣዕሚ ናይ ዝዓለም ንዕቆም ገዲፎም ነፍሶም ከዋርዱ ምናኔ መሪጾም ናብ ዳውናስ ገዳም ኩምንኩሱ ኣትዮም ኣባ ጳቁሚስ ድማ ብዙሕ ፈቲኖሞም አንተ ሕፃን ንስኻ ንኡስዩ ዕድሜኻ ኣብ ልዕሊኡ ድማ ወዲ ነገስታት ኢኻ ክብርታት ገዲፍካ ንገዳም ምምጻኻ ትርጉም ምንኩስና ፈሊጥካዮ ዲኻ ኣባ ጳቁሚስ ብትረት ሕቶ ኣቕረብሎም ቀጺሎም ድማ ከምዚ ዝስዕበልዎም ፍቱ ወደይ ስምዓኒ ኣነ ክነግረካ ክብደት ምንኩስና ባዕለይ ክገልጸልካ መንኩሶም ዝተመለሱ ሒደት ከይመስለካ ጽቡቕ ጌረ ይፈልጥ ወደይ ኩነታትካ መንግስቲ ወሪስካ ኣብ ወንበር ተሸይምካ ሃገር ክትመርሕ ብኽብሪ ደሚቕካ ንግስና ቦታትካ ኣሎ እዩ ዝጽበየካ ሃፍቲ ወለድኻ ንድሕሪት ከይጐተካ ምን ኢንካ ክትነብር ኸመይ ይከኣለካ ኣባ ዘሚካኤል መናኒ ገና ብህፃኖም ካብ ማህፀን ኣዲኦም ኣምላኽ ዝሓረዮም ንኣባ ጳቁሚስ ሓሳቦም ተቐቢሎም ብዘገርም ምላሽ ከም ዝበልዎም ምድራዊ መንግስቲ ዘለዓለም ኣይነብርን ሓላፊ ጠፋ እዩ ንግዚኡ ዝኸውን ኣነ ድማ ምርጫይ ምስ ኣምላኽ ክነግስ ዘይተሓልፍ ዘይትጠፍእ መንግስቱ ክወርስ ብሃፍቲ ብዝና ክኽበር ክውደስ ኣብዛ ምድሪ ፈጺመ ኣይደልን ክነግስ ፈቲንካ ረአየኒ ኣቦይ ኣባ ጳቁሚስ ኣባ ጳቁሚስ ተገሪሙ ብዝሰምዖ መልሲ ናብ መነኮሳት ሓወሶም ክፍተን ብቓልሲ ንመከራ ብትዕግስቲ ተኣዚዙ ብትሕትና ከም ወርቂ ተፈቲኑ ሓለፈ ፈተና ብኽብሪ ኣልቢሱ ልባስ መነኩስ ቆቢዕ ኣስኬማ እንጦንስ መቃርስ ሂቡ ኣመንኮሶም ኣቦና ጳቁሚስ ብህፃኖም መንኪሶም ዝብል ዜና ሰሚዖም ብዙሓት ቅዱሳን እግሮም ተኸቲሎም ምንኩስና ተቐበሉ ካብኦም ተማሂሮም ኣዶ ኣቡነ አረጋዊ እሞሆይ እድና ዓለም ገዲፈና ወፃ ክነብራ ክምንና ሃፍቲ ኽብሪ ኩሉ ንዒቐን ደርቤን ምስ እሞሆያት ኣብ ገዳም ተሓዊሰን ምንኩስና ተቐበላ ብወደን ተመሪሐን ትሽዓተ ቅዱሳን ንዓዶም ገዲፎም ናብ ዓድና መፁ ብኣባ ዘሚካኤል ተመሪሖም ብሓባር ብምዃን ናብርኦም መስሪቶም ኣባ ዘሚካኤል ብሓቂ ዓብዪ ጸግኦም ዋላ እኳ እንተነበሩ ብዕድመ ንኢሶም ብሓሳብ ብምኽሪ ካብ ኩሉ ሓሊፎም ስረ ዝተረኽቡ ብኹሉ ብፍልጠት በሊጾም ኣሪጉና ብምባል አረጋዊ ተባሂሎም ትሽዓተ ቅዱሳን ብፍቕሪ እናተኸባበሩ ብሓደ ምስ ጸንሑ ተኣምራት እናገበሩ በብዓቶም ሒዞም ተፈላለዮም ክነብሩ በርቲዖም ክጋደሉ ብልቢ ተማኸሩ ኣከባቢ ኣኽሱም ኩሎም ተበቲኖም ምናኒኦም ቀጸሉ ገዳሞም መስሪቶም ኣቡነ አረጋዊ መፁ ንደብረ ዳሞ ንዘርአያ ኩሉ ብሓቂ ትገርሞ ኣማዕዲኻ ክትሪኣ ከባብ ዓባይ ጎቦ ቀሪብካ ክትዘራ ዘደንጽው ክትዛረቦ ንላዕሊ መውፅኢ የብላን መደያይቦ ኣቡነ አረጋዊ ኣብቲ እግሪ ኾይኖም ንፈጣሪ ለመኑ ናብ ላዕሊ ኸውፅኦም ኢዶም ዘርጊሖም ጸሎት እናገበሩ ዓብ ገበል መጸ ናብኦም ተወርዊሩ ቅዱስ ሚካኤል ደበኽበለ ምስኡ ጉድኣት ከየብጽሐሎም ክሕልው ንዕኡ ኣቡነ አረጋዊ ነቲ ገበል ምስ ረኣይዎ ብዘይገለ ፍርሒ ዝተኣዘዝካዮ ግበር ዳኣበልዎ እቲ ገበል ሃዲኡ ጭሩኡ ኣወዛዊዙ ንኣቡነ አረጋዊ ተጠምጢሙ ሒዙ ናብ ላዕሊ ኣውፅኦም ብኣምላኽ ተኣዚዙ
أمن عرقاوي نلعلي ديبهم بدبر دامو بحق تقرمهم دبر هالوليا بمبال سيمهم منقصات بمفراي قدامهم مسريتهم قدام دبر دامو مدراويت جنت نفاسا مدحانيت قال كيدانا بركت صبل زفلقولا كاب كوحي بصولوت بصادق أبونا فتصم استقدست تقمت 14 بعالو كحلف كاب كورنعات عالم بزح يزغرف هصان شماغله حدا قا زيترف دمقت كبره بعالو بحق يزهرف نزو كله نمرأي نخيد دبر دامو بقامت ديبنا مقدسو نصعمو بقدسات أبوتات مسقلو نسالمو بركات قال كيدانو كلاتنا نطعمو تاريخو بحصيرو أبزق نحطمو وصبحت لك زبير